ያረ ስርስም ማየ ኦ ያንከረደከ ኪየቲ ዘምበት ክረዱለ ማየ ትድወይንዲ ጀነንገ ነገሎ ማየሎ ጀመየ ኦ ምግችነ ቲፒዞን ኦዲ ወምበት ክረዱለ ማየ ጆሮይንዲ ጀነንገ ጀመነ ለመጀመ የምቦ አንደ መሆኑር ከኪ የዲየ ጀመሁት ከዱ ለማየ ሰንተነ የንዲ የተለየን ጀመገኛ መጀመ የምቦ ከከከረት ጀር የዲየ ቸለነ ትርከዱ ለማየ ቾንዲ የንዲ የተለየን ወርሁን ጊላውጪ ጆንቺን ያለን ታይ ጉምሰነ ናሪልጀ ዞብሪ የተመንጂ ስተንትግቢ ታድንጀ ኬሊሽ የና ጉምሰንዲ ወልም ዶሪ ካምሰንጀ ወሊ ዞርተን ናጽቆላ ከሰጆልቲ ዲርተን ትንሰን ስቴትሱጀ ርጊም ኩተንተን ትጋተን ከናባ ማንዳቢ ወላ ናጽ ቶንችል ፒጄ ይወላ ዲርማስ ዳልም ቶሪ ኬሊ ወርግምግኒ ማርንልተን ቱንድብ ጀርካ ከከ ከንም ጀርመር ጌቢ ጻብቱን ዋደርብ ተም ርንይ ቱዳቲ ቶፖተም ፒን ዶዶ ዝግጂ ዳልም ቱንኩሙ ጀኒ ወክም ዩምላ ብሸርቱም ሸጂን ዮቢ ጻብቱን ይማልግ ቻብደታ ስሙቲ ሳግኒ ሶሱኒ ጌላርትግሚ ጀርኪ ተም ኒርቲቺ ሻብሰ ሱ ሹው ከንተኒ ዛቸቲ ርጋርሰ ተም ኪልን ቶ ብዙብዳንደር ዲብዙዋ መኝሸሽግተም ዳልም ቱንር ጂንገንም ባብጀርቺ ዮን ጂኒ ጂፌሪምን ሳብጁፕሲቲ ለርኺባ ኪለሰንተን ሻቢህተን ሲማተቢ ሶብጅን ቶማቲ የብደንፕሲኒ ጀጹቅተንገ ሊክሩር ካፍታቲ ረንካረንክሲ ዩንብምላ ገን ስዩ ዶርና የቱምተን ርጀርቲላ ክኽተቂ ዘቸፊር ጊምኩ ቲትርፍንዋ ርታቱም ተብዙቅቲ ርካባ ቸልስልተን ናይዋ ተንግልንቲ ሊስቱን ሲንጀርቲ ሊቱን ርጅንቹም ሴዩዩ